ሰላም ሰላም፣ ኣብ ዘለኹሞ ሰላምን ጥዕናን ይምነየልኩም። ሎመዓልቲ ኸኣ ብዛዕባ ሓደ ሶሻል ቤዝ ናቱ ዝፈረሰ ሕብረተሰብ እየ ክዛረብ። ኣልግብ ኣቢለ እውን ብዛዕባ ነብሰ ቅትለት ንምንታይ እዩ ኣባና ግኑን ኮይኑ ዘሎ ኣተሓሒዘ ክዛረብ ክፍትን እየ። ምሳይ ክትጸንሑ ተስፋ ገብር ማለት እዩ። ለንቀነ ሓንቲ ጓል ኣንስተይቲ ነብሳ ባዕላ ኣጥፊኣ ሰሚዐ፣ ርእየ ከም ሰበይ ማለት እዩ። ኣሕዛኒ ኣጸጋ ማለት ኣዝዩ ከብድኻ ዝቐርጽ እዩ። ኮይኑ ግን ንዓ መንግስቲ ሰማያት፣ ንስድራ ቤት ከዓ ጽንዓት ሃብኩም ማለት እዩ። ካብኡ ሓሊፈ ናብቲ ኣርእስትና ክምለስ ማለት እዩ። ንሕና ከም ሕብረተሰብ እንድሕሪ ርኢናዮ፣ ናትና ሕብረተሰብ ናይ ሶሻል ቤዝ ጸገም ይጋጥምዎ ዘሎ፣ ዕንወት ናይ ሶሻል ቤዝ ጸገም ይጋጥምዎ ዘሎ። ምክንያቱ ንሕና ካብ ሓደ ኣዝዩ ዓቃባዊ ዝኾነ ሕብረተሰብ ኢና መጺና። እዚ ሕብረተሰብ እዚ ብክብርታት ዝተሃንጸ፣ ብናቱ ክብርታት ማለት እዩ፣ ብናቱ ክብርታት ተሃኒጹ ዝዓበየ መንእሰይ፣ ጓል ኣንስተይቲ ኮነ ወዲ ተባዕታይ ኮነ ማለት እዩ፣ ብናቱ እምነታት ተሃኒጹ ዝመጸ ማለት እዩ። ሙስሊም ክኸውን ይኽእል፣ ክርስትያን ክኸውን ይኽእል። እዚ ክልቲኡ ሃይማኖት እዚ ብናቱ ክብርታት ተሃኒጹ ዝመጸ ሕብረተሰብ እዩ ዘለና። ሕጂ እዚ ሕብረተሰብ እዚ ገለ ኣብ ሰለስተ ዓይነት ከፊለ ድሪኦ ማለት እዩ። ሓደ ተሃኒጹ ዝተወደአ ሕብረተሰብ መጺኡ ኣሎ ማለት እዩ። ማለት ነቲ ግቡእ ናይቲ ክብርታት ናይ ሕብረተሰቡ ፈሊጡ ብግቡእ ተረዲኡ ዝመጸ ሰብ ኣሎ ማለት እዩ። ገለ ከዓ ኣብ መንጎ ዝርከበሉ ሕብረተሰብ ኣሎ፣ ሰባት ኣለዉ ማለት እዩ። ገለ ክሊ ዕድመስ ኣዝዮም ትሕት ዝበሉ ኮይኖም ከይወድእዎ ዝመጹ ኣለዉ ማለት እዩ። እቲ ሳልሳይ ከዓ ጠቕላላ ነቲ ናይቲ ሕብረተሰብ ክብርታት ብግቡእ ዘይፈለጦ፣ ብግቡእ ክፈልጦ እውን ዕድል ዘይረኸበ ሰብ ኣሎ ማለት እዩ። እዚ ሰለስተ እዚ ምስ መጸ ሕጂ ንሕና ናብ ዝተሃንጸ ሕብረተሰብ ክንኣቱ ተገዲድና ማለት እዩ። ኣብዚ ዝጸንሓና ሲስተም ሲ ህኑጽ ሲስተም እዩ ማለት እዩ። እቲ ሕብረተሰብ ተሃኒጹ እዩ ጸኒሕና። እቲ ዘሎ መሳለጥያ ኮነ እቲ ናይቲ ዘለናዮ ሶሳይቲ መነባብሮ ኩሉ ተወዲኡ እዩ ጸኒሕና። ዝተወደአ ማለት እቲ ተዛዚሙ ዝጸንሐ። ስለዚ ኣብ ከምዚ ዓይነት ክትመጽእ ከለኻ ሓደ መስርሕ ተኸቲሉ ደይመጸ ሕብረተሰብ፣ ካብ ታሕቲ ፈለው ኣብ ገይሩ ደይመጸ ሕብረተሰብ ኣብ ሓደ ዝተሰርሐ ሲስተም ክኣቱ ከሎ እንታይ እዩ ዝገብር? ናብ ሓደ ነገር እዩ ዝወስደካ። ወይ ክትዓኒ ኢኻ ወይ ከዓ ክትህነጽ ኢኻ ማለት እዩ። ኣጋጣሚ ኮይንና ንሕና ናበይ ከይድና ማለት እዩ? ናብታ ዕንወት ከይድና ማለት እዩ። እታ ናትና ዕንወት ኮይና ደላ ኸዓ፣ እታ ናትና ኣዝያ ኣሰካፊት ኣነዋሪት ዕንወት ኮይና ደላ ኸዓ እዛ ሶሻል ሜድያ ትበሃል ማለት እዩ። እዛ ሶሻል ሜድያ እዚኣ ነቲ ሕብረተሰብና መዕነዊት መጥፍኢት እዚኣ ኮይና ዘላ። ንሶሻል ሜድያ ኣይኮንኩን ድነቅፍ ዘለኹ። ስለምንታይ ሶሻል ሜድያ ኣይኮንኩን? ሶሻል ሜድያ እሞ ኸዓ እቲ ንዓለም ዝቐየረ፣ ንዓለም ነዚ ኩሉ ክርኢ ዝገበረና ሶሻል ሜድያ እዩ። ንሕና ግን ብግቡእ ንጥቀመሉ ኣለና ዲና ተኢልና ኣይኮነን ማለት እዩ። እቶም ንዓና ክመርሑና ወይ ከዓ ከማእዝኑና ንሕና ኣፖይንቲ ገበርናዮም። እቲ ኣብ ሶሻል ሜድያ መጺኦም ክጸልዉና ዝፈተኑ ክልተ ዓይነት ጽልዋታት እዩ ዘሎ። ሰብ ናብ ግቡእ ናብ ጥዑይ ይጸልወካ፣ ናብ ጽባቐ፣ ናብ ዕቤት ይጸልወካ፣ ወይ ከዓ ገለ ሰብ ከዓ ናብ ሕማቕ ጽልወካ። ኣጋጣሚ እቶም ናትና እንታይ ኮይኖም ጸኒሖም ማለት እዩ? ኣዝዮም ሕማቓት ሰባት ኮይኖም ጸኒሖም ማለት እዩ። ኣብዚ ውሽጢ 10 ዓመት እንተሪእና ሰባት ምዝላፍ ኣባና ንቡር ኮይኑ፣ ክብርታት ሕብረተሰባት ምትንካፍ ኣባና ንቡር ኮይኑ፣ ብሃይማኖት ኣምጺእኻ ንሰብ ምውራድ ኣባና ንቡር ኮይኑ፣ ንሓደ ሰብ ኣብ ዓሌቱ፣ ኣብ እንትኡ፣ ኣብ ኣካሉ ከይተረፈ ማለት እዩ። በቲ እግዚኣብሔር፣ ብኣምሳል ናይ እግዚኣብሔር ተሰሪሑ ዝተወደአ፣ ዝተፈጥረ ክቡር ሰብሲ ኣብኡ ኣቲኻ ክሳዕ ኣብኡ ከይድካ ምውራድ ከም ንቡር ተወሲዱ ክኸይድ ጸኒሑ ማለት እዩ። እቶም መራሕቲ ንዕኡ ክዞሩ ጸኒሖም ማለት እዩ። እቶም ሰዓብቲ ኸ ንዕኡ ክስዕቡ ጸኒሖም ማለት እዩ። ክሳብ ሕጂ ንዑ እዮም ዝስዕቡ ዘለዉ። ምክንያቱ ነቲ ሕማቕ ዝዘርእ ነውራም ዝኾነ፣ ኣዝዩ ሕሱር ዝኾነ ባህርያት፣ ሕሱር ዝኾነ ጠባያት፣ ሕሱር ዝኾነ ሞራል ንዕኡ ሰብ ድስዕብ በዚሑ ማለት እዩ። እዚ ኸዓ እንታይ እዩ ዝገብሮ? ሓደ ሸቃጣይ ኣብ ዕዳጋ ምስ ወፀ፣ ሸቐጥ ድሽየጠሉ እዩ ድደሊ ማለት እዩ። እቲ ድሽየጥ ኣብ ዕዳጋ ደሎ ኸ እንታይ እዩ? ጸርፊ እዩ ኣብ ዕዳጋ ድሽየጥ ደሎ፣ ምዝላፍ እዩ ኣብ ዕዳጋ ድሽየጥ ደሎ፣ ምውራድ እዩ ኣብ ዕዳጋ ድሽየጥ ደሎ። ስለዚ ነዚኦም ክሸጥዎ እዚ እዩ ደሎ ኣብቲ ዕዳጋ። ምኽንያቱ ሓደ ሰብ እንድሕር ሕልንኡ ጥፊኡ፣ ድሕር ሞራሊቲ ናቱ ጥፊኡ፣ ሓያል ሶሻል ቤዝ ናቱ እንድሕር ዓንዩ፣ እዚ ኩሉ ዝገብሮ ንዕኡ እንታይ ኮይኑ ይረኣየኒ። ስለዚ እዞም ሰባት እዚኦም፣ እዞም መራሕቲ ናይ ማሕበራዊ ሜድያ ነዚ ሃኒጾም ወዲኦሞ፣ ነዚ ንብሎ ዘለና ኣዝዩ ኣሰካፊ ነገር ሃኒጾም ስለ ዝወድእዎ፣ እቲ ተዓዛባይ ከኣ ናይዚ ግዳይ ኮይኑ ናብ ግዳይነት ክኸይድ ጀሚሩ ማለት እዩ። ስለዚ እዚ ዝፈጠሮ ከኣ እንታይ ኮይኑ ማለት እዩ? እዚ ንሪኦ ዘለና ውጽኢት ኮይኑ ማለት እዩ። ሕጂ እንታይ እዩ ዝገብር? ሓደ ሰብ ኣብ ማሕበራዊ ሜድያ መጺኡ ትጽርፍ ውዒሉ ኸይድ፣ ትዝልፍ ውዒሉ ኸይድ። ክንድኡ ሰዓብቲ መጽእ፣ ሰዓብቲ በዝሕዎ፣ ተኸተልቲ በዝሕዎ። ኣብ ኣእምሮኡ ሕጂ እንታይ ኢሉ እዩ ዝሓስብ እሱ? ኣነ ሰዓብቲ ኣለውን እንዶ፣ ከምዚ ኣለውን እንዶ፣ እወ፣ ፍሉጥ እኸውን ኣለኹ ኢሉ እዩ ድመጽእ። ምስቲ ፍልጠት ድመጽእ ነገር፣ ምስቲ ፍሉጥ ምዃንካ ድመጽእ ነገር ከኣ፣ እቲ ዝቐለለ እዋን ሎሚ ክትፍለጥ እዩ እቲ ዝቐለለ ድኸውን ዘሎ። ስለዚ ፍሉጥ ኮንካ ምስ መጻኻ ከኣ፣ ነቲ ሂት ናይቲ ሶሻል ሜድያ ከኣ ክትጻወሮ ከኣ ጸገም መምጻልካ ማለት እዩ። ምኽንያቱ ብሪስፖንሲቢሊቲ ኮንካ መጺኻ ዘለኻ፣ ሪስፖንሲቢሊቲ ዘይብልካ ኢኻ መጺኻ ዘለኻ። ሓላፍነት ዘይብልካ ኢኻ መጺኻ ዘለኻ። ሓላፍነት ዘይብልካ እንድሕር መጺኻ ከኣ፣ ነቶም ሓላፍነት ዘይብሎም ሰባት ዝጸርፉኻን ዘዋርዱኻ፣ ንዓኣቶም ክትጻወሮም ኣይትኽእልን ኢኻ። ስለዚ ከም ውጽኢቱ ንዓኣቶም ክትጻወሮም ስለ ዘይትኽእል፣ ሽዑ ናብዚ ንብሎ ዘለና ሕማቕ ነገራት ክትከይድ ትግደድ ማለት እዩ። ሽዑ ነብስኻ ዲኻ ተጥፍእ፣ ካልእ ነገራት ኣብ ህይወትካ ዲኻ፣ ካልእ ነገራት ክትፍጽም ናብኡ ክትደናደን ትፍጽም ማለት እዩ። ኣብ ሳይኮሎጂ መጺኻ ሱሳይዳል ወይ ሱሳይዳል ቶትስ ዝበሃል ሓደ ፓስት ሜዲካል ሂስትሪ ናይ ዲፕሬሽን ምስ ኣንዛይቲ ተኣሳሲሩ ድኸይድ ብዙሕ ነገራት ናቱ ዓውዲ ዘለዎ ነገር ናቱ ዝኾነ ነገር ኣለዎ። ናትና ሕብረተሰብ ግን እዚ ይኮነን ዘሎ እቲ ጠንቂ ማለት እዩ። ማለትሲ ብስራሕ፣ ብጸቕጢ ናይ ስራሕ፣ ብገለ ገለ ገለ ድመጸ ኣይኮነን። በዝሒ ናይቲ ሕብረተሰብ፣ ነቲ ዓቃባዊ ሕብረተሰብ ድጸንሐ፣ ነቲ ክብርታት ድጸንሐ ንዕኡ ፍሪስካዮ፣ ጥሒስካዮ ምስ ከድካ ኣብ ሓደ ዓዘቕቲ ትኣቱ እሞ ልክዕ ከምዚ ኮምፓስ ዘይብላ መርከብ ሽኢልካ ናበይ ከም ትኸይድ ኣይትፈልጥን ኢኻ። ምዕራፍ ድበሃል ነገር የብልካን። ኣባኻ ምዕራፍ ድበሃል የለን ማለት እዩ። ስለዚ ዝኾነ ሰብ ከኣ ዝዘርኦ እዩ ድዓጽድ ማለት እየ። እንታይ ማለት እየ ድዘርኦ እዩ ድዓጽድ ክብል ከለኹ፣ እቲ ሶሳይቲ ናትና ዝተዘርአ ነገር እዩ ድዓጽድ ማለት እዩ። ምኽንያቱ ትዕዝብቲ በዚሑ፣ ትም ኢልካ ምዕዛብ በዚሑ። ሓደ ነገር ሕማቅ ክረአ ከሎ፣ ሕማቅ ክመጽእ ከሎ ኣብ ሜድያ ዓገብ ድብል ሰብ ኣሎ ድዩ? ወይ ደማእዝን ሰብ ኣሎ ድዩ? ወይ ከቲ ደማእዝን ሰብ ብግቡእ እስማዕ ዶ ኢልና ንሓስብ ዶ? ኣይስማዕን እዩ። እንታይ እዩ ለባም ለባም ኣይትጻወት፣ ኣበይ ደለኻ ኢኻ፣ ኣበይ ደለኺ ኢኺ፣ ኣብቲ ገለ መለ ምሽ ኣሎ፣ ካብ ኣፍካ ክወጽእ ከማን ደነውረካ ነገራት ከምኡ እዩ ድበሃል። እቲ ከማእዝን ኢሉ ድሓስብ ሰብ ነዚ እዩ ሒዙ ድኸይድ ማለት እዩ። ነቲ ጸርጾ፣ ከምዚ ተኾይኑ እዚ ሕብረተሰብ እዚ ደኣ ደይእለየሉ ኢሉ እዩ ድሓስብ። ሓንቲ ዕላል ክዕለኩም ሲ ነዚ ሕብረተሰብ ሲ ምስ ሓደ ሰብ ስዕልል ነይረ። ስለምንታይ እዚ ሕብረተሰብ ናትናስ ክሳዕ ክንድዚ ወዲቑ ደሎ ገለ ገለ ኢለ ዕሊለዮስ፣ ባዕ፣ ሕጂ ዕሊልና ተለዋዊጥና ኖ። ሶ ሕብረተሰብናስ እንድሕር ኮፍ ኢልና እንድሕር ተዓዚብናዮ፣ ዘለና ጸጋታት፣ ሰብሲ ዝተፈላለዩ ጸጋታት ኣለዎ። ጸጋታትና እንተ ደይ ሂብና፣ እንተ ደይ ኣማዚንናስ ክዕረ ይክእልኒ። ስለዚ ዘለና ጸጋታት ዘይነውፍር ማለት እዩ። እቲ ዘለና ጸጋታት ክብል ከለኹ ሰብ ብፍልጠቱ ድዩ ብካልእ ነገራት ድዩ ነቲ ሕብረተሰብ ሃናጺ ዝብሎ ነገራት ሒዙ ክመጽእ እሞ ነቲ ሕብረተሰብ ካብቲ ዘለዎ ነገር ከውጽኦ ንምባል እየ ኣነ ነቲ ሕቶ ሓቲተዮ ማለት እዩ። እንታይ ኢልኒ እስከ እቲ መልሱ ካብቲ ኣደንጻዊ ማለት እዩ። ንስኻ እሞ ጸሪፍካ ተጻሪፍካ ትኽእሎ ዲኻ? ማለትሲ ተጻሪፍካ ትኽእሎ ዲኻ ኢልኒ። ልክዕ እዩ። ሽዑ ኣነ እንታይ ሓሲበ ማለት እዩ። ልክዕ እዩ። እቲ ዝበለንስ ልክዕ እቲ ተሃኒጹ ዘሎ ወይ ከዓ እቲ ኣብ ባይታ ዘሎ ሕብረተሰብ ናትናሲ ልክዕ እቲ ዝገለጾ እዩ። ጸርፊ ሒዝካ ክትመጽእ ክትክእል ኣለካ። ምኽንያቱ ሰብዓ ክትረክብ ወይ ከዓ ሓደ ንዓኻ ነቲ ደሊኻዮ ዘለኻ ታርጌት ክትረክብሲ ክትጻረፍ ክትክእል ኣለካ፣ ከተዋርድ ክትክእል ኣለካ። እዚኣ ኸኣ እታ ውጽኢታ ኸኣ እዛ ዝብላ ዘለኹ እያ። ምኽንያቱ ፍለጡኒ፣ ፍለጡኒ፣ ፍለጡኒ እያ ትመጽእ። እታ ፍለጡኒ፣ ፍለጡኒ ሕጂ ንብላ ዘለና ብሕማቕ ኣገባብ ተኸቲላ እንድያ ትመጽእ ዘላ። እዚኣ ምስ መጸት ኣብ መወዳእታ ሕጂ እንታይ ትገብረካ? እዚኣ ተካያ ትጠፍእ ማለት እዩ። ስለዚ ሕብረተሰብ ልክዕ ውፅኢት ናይቲ ዝዘርኦ ዘርኢ ዝረክብ ማለት እዩ። ካብዚ ዳ ክንወፅእ እንታይ ኢና ክንገብር ዘለና እንተኢልና፣ ሓደ መጀመርያ ነዞም ቡሊ ዝገብሩ ሰባት፣ ቡሊ ዝገብሩ ሰባት ኣብዚ ሚድያ ወፂኦም መራሕቲ ናይዚ ሚድያ ኮይኖም ዘለዉ፣ ብዛዕባ ውልቃዊ ናይ ሰባት ዝዛረቡ፣ ብዛዕባ መርዓ ናይ ጓል ኣንስተይቲ ዝዛረቡ፣ ብዛዕባ ክብርታት ደቂ ኣንስትዮ ኣልዒሎም ገለመለ ሃጠው ቀጠው ክብሉ ዝውዕሉ፣ ከምኡ እውን ደቂ ኣንስትዮ ብዛዕባ ደቂ ተባዕትዮ ኣምፂአን ንክብርታቶም ዝትንክፍ ነገራት ዝዛረባ፣ ነዚኣቶም ሰባት ፎእ ክንብሎም ክንክእል ኣለና። ከም ሕብረተሰብ በቃ ኣይሶሌት ክንገብሮም ክንክእል ኣለና። ማለት እቲ ፖዚቲቭ ቫይብ ዝበሃል ክዝራእ ክኽእል ኣለዎ። ሓደ ሰብ መሰልካ እዩ። ሕጂ ኣብዚ መፂኻ ዴሞክራሲ ኣሎ፣ ድላይካ ትዛረብ። ኣብዚ መፂኻ ዴሞክራሲ ዝበሃል ንምስሉ እዩ ዘሎ እምበር ድላይካ ምዝራብ ጥራይ ኣይኮነን ዘሎ። መዓት ዓዘቕቲ እዩ ዘሎ ኣብዚ ማለት እዩ። መዓት ዓዘቕቲ እዩ ዘሎ ማለት እዩ። መዓስ ከም ትኣቱ ኣብቲ ዓዘቕቲ ትፈልጥን ኢኻ። ስለዚ ነፃ ተረኺብለይ ኢልካ፣ ባይታ ተረኺብለይ ኢልካ እንድሕር ኣፍካ ድሃበካ ትዛረብ ኮንካ ብዙሕ ዕንወት እዩ ደምፅእ። ስለዚ ኣብ መወዳእታ ክብሎ ድደሊ፣ ደቂ ኣንስትዮ ክዝለፋ ከለዋ ትም ኢልና ተዓዚብና ኢና። ዓበይቲ ኣቦታትና ኣዴታትና ክዝረፉ ክፅረፉ ከለዉ ትም ኢልና ተዓዚብና ኢና። ማለት ሲ ትም ኢሉ ሕብረተሰብ ተዓዚብና ኢና፣ ስሒቕና ኢና ማለት እዩ። እቶም ንኣሽቱ መንእሰያት ኩሉ ዘይፈልጡ ግዳይ ናይዚ ሶሻል ሜድያ እዚ ምስ ኮኑ እውን ንኸምኡ ክኾኑ ከለዉ፣ ከምኡ ሽግር ከጋጥሞም ከሎ ክንዲ ሓገዝና ምብርካት፣ ክንዲ ካብኦም ከነውፅኦም ንፍትን ክንስሕቕ ጀሚርና ኢና። እቶም ከምኡ ኢሎም ዝዛረቡ፣ እቶም ከምኡ ኢሎም ዝዛረቡ ብኣቶም ክንዘናጋዕ ጀሚርና ኢና። ኣብ መወዳእታ ከዓ እቲ ሕማቕ ፍጻሜታት ምስ መፀ ማለት እዩ፣ ፍጻሜታት ከምዚ ማለት ሰብ ነብሱ ምስ ኣጥፍአ ድዩ ካልእ ሕማቕ ነገራት ውሳኔታት ምስ ወሰነ ከዓ ተደናገፅቲ ኮይንና ክንቀርብ ከዓ መፂና ኢና ማለት እዩ። ፈቲና ኢና፣ ተደናገፅትስ ንኸውን ኢና ማለት እዩ። ሕጂ መዓት ሰብ እዩ ድደናገፅ። ወይሉ ዝመተ እምበር ደሎ እንዲ ነገሩ፣ እቲ ዝመተ ኣይርእዮ ሰምዖ እዩ ማለት እዩ። እቲ ዘሎ ግን እቲ ሓደ ሰብ ስፔሻሊ ነብሱ ከጥፍእ ከሎ ናቱ ቃንዛ ጥራይ ሒዙ ይኮነን ድኸይድ፣ ብድሕሪኡ ክልተ ቃንዛ ገዲፉ እዩ ድኸይድ ማለት እዩ። ወለዱ ኣለዉ፣ ሕብረተሰቡ ኣለዉ፣ ወለዱ ኣለዉ፣ ቀረብቱ ኣለዉ። እዞም ኩሎም እዚኦም ኣብ ቃንዛ እዮም ዝነብሩ ማለት እዩ። ኣብ ቃንዛ እዮም ዝነብሩ ማለት እዩ። ስለዚ ካብዚ ክንወፅእ እንተኮይንና ንሕና ይሃፍቱ ማለት ከምዚ ምሻ ኣሎ፣ ነቲ ፅቡቕ ዝዘርእ ሰብ ከተባባዕ ክኽእል ኣለዎ። ፅቡቕ ዝዘርኡ ሰባት ንቕድሚት ከነውፅኦም ክንክእል ኣለና። እቶም ሕማቕ ናይዚ ሶሻል ሜድያ ክዘርኡ ዝውዕሉ ሰባት ክንኣልዮም ክንክእል ኣለና። ሕብረተሰብናስ ክንሃፅኖ ክንክእል ኣለና ማለት እዩ። ምክንያቱ ፅባሕ ንግሆ ንሕና ኢና እውን መፃእቲ ናይ ሃገርና ድዩ ናይ ሕብረተሰብና ድዩ ንሕና ኢና ማለት እዩ። ኣብቲ ሕብረተሰብ እንድሕር ኣቲና ፅቡቕ ዘርኢ ክንዘርእ ኮይና ሕጂ ኢና ከነማዕብሎ ዘለና፣ ሕጂ ኢና ክንሃንፆ ዘለና። ንዓና ድህነት ተሪፍና ተሎ፣ እቶም ተሪፍና ደሎ ክንምልኦ ኣለና። እቶም ብሕጂ ድመፁ ደለዉ ካ ካብ ሕጂ ክህነፁ ከም ደለዎም ካ ክንገብሮ ክንክእል ኣለና። ዝበልኩዎም ቡሊ ዝገብሩ ሰባት ከዓ እዚ ከምዚ ዝበሃል ናይ ኢንቲሜሲ ነገራት ቪድዮ ድዩ ገለ መለታት ሒዙ ደፈራርሕ ሰብ ኮነ ማለት ጓል ኮነ ወዲ ኮነ ንምንታይ ኢኻ ብሕጊ ትድንግፀሉ? ኣብ ሕጊስ ንምንታይ እዩ ድንጋፀ ዝፍጠረሉ? ንምንታይ ሓውኻ ደይከውን? ንምንታይ ሓፍትኻ ደይትኸውን? ብኸምኡ ገይሩ ከፈራርሓካ ድፍትን ሰብ፣ ብኸምኡ ገይሩ ከኣስረካ ድፍትን ሰብ ንምንታይ ኢኻ ትድንግፀሉ? እንታይ ክትረክብ? ድንግፀልካ ኣሎ ድዩ እሱ? እቲ ዝኸፈ ማእሰርቲ እኮ ብእምሮኻ ክኣስረካ ከሎ፣ ብእምሮኻ እንድሕሪ ጠሚሩ ሒዝካ፣ ካብዚ ዝኸፈ ማእሰርቲ እኮ የለን። ትሞሲ ከለኻሲ የርእየካ ኣሎ ማለት እዩ። ሕጊ ከይድካ ንሕጊ ድመስል ኣካይዳ ትመፁ፣ ሕጊ ድፈርዶ ከዓ ፍሩድ ነገር እዩ። ስለዚ ሰባት ክብሉኻ እንዲዮም ሓንሳእ ክብሉኻ፣ እንታይ ዳ ህይወትካ ከተጥፍኣሉ፣ ህይወትካ ከተጥፍኣሉ፣ ከተብለሉ፣ እስኻ ክትከፍለሉ፣ ንምንታይ ትኸፍለሉ? እንድሕር ከምኡ ኢሉ ኣፈራርሓካ ኣሎ፣ you have to report it። ስለዚ እዚ ኢኻ ክትገብር ክትክእል ኣለካ። ተዘይኮይነ፣ ኣነ ከምዚ እንዴ ነቲ ናቱ ነገራት በን እንድሕር ትገብር ኣለኻ ኮንካ ክትቅበሎ ከዓ ትክእል ኣለካ። እንድሕር እቲ በን ኮይኑ ከዓ እቲ ድልየታት ወስዕቦ ክትክእል ኣለካ። ምክንያቱ እንድሕሪ ከምኡ ኮይኑ ትረኣየ ናትካ በታ ድልየታት ክትከይድ ክትክእል ኣለካ። ነብስኻ ምጥፋእ፣ ኣካልካ ምጥፋእ ግን ውሳኔ የብሉን። ነቲ ብድሕሪኻ ትገድፎ ሕብረተሰብ ቃንዛ እዩ። ቤተሰብካ ኮኑ መቕርብካ ኮኑ ብሓፈሻ ኸ ንዓኻ ኸ ብዓብይኡ ኸ ከይድካ ኣለኻ ማለት እዩ። ስለዚ ከም ሕብረተሰብ ንሕና ክንገብሮ ድግብኣና ነቲ ፅቡቕ ድዘርእ ሰብ ክንስዕቦ ክንክእል ኣለና። ነቶም ሕማቕ ድዘርኡ ሰባት ጠቕላላ ኣቮይድ ክንገብሮም ክንክእል ኣለና። እዚ እንተደይ ጌርና፣ እዚ ክሳዕ ዘይገበርና ግን ክቕጽል እዩ፣ እቲ ሞት ክቕጽል እዩ፣ እቲ ኣነዋሪ ዝኾነ ተግባራት ከዓ ክቕጽል እዩ ማለት እዩ። ኣቐኒለይ።